እንታይ ዓይነት ሕብሪ ዘለዎ ፍዮሪ ይሕሸና? ኣብ ርሱን ጽምብላት ከም መዓልቲ ፍቑራትን ወቕትታት መርዓን ጠለብ ዕምባባታት ወይ ፍዮሪታት ልዑል እዩ ዝኸውን። ፍዮሪ ንሓሳብና፣ ስምዒትና፣ ድሌትና ንምግላጽ ኣዝዩ ሓጋዚ እዩ። ብፍዮሪ ፍቕርና ንገልጽ፣ ብፍዮሪ ደስታና፣ ድሌትና፣ ስምዒትና ንገልጽ፣ ብፍዮሪ ሓዘንና ነንጸባርቕ። ኮታ ብእነበርክቶ ፍዮሪ ውሽጥና ንገልጽ ኢና። እንህቦ ፍዮሪ ንውሽጣዊ ሓሳባትናን ስምዒትናን ዘንጸባርቕ እንተኾይኑ፣ እንታይ ዓይነት ሕብሪ ዘለዎ ፍዮሪ ከነበርክት ኣሎና? ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ 14 ለካቲት ብደረጃ ዓለም ብመዓልቲ ፍቑራት እያ ትፍለጥ። ኣብዛ ዕለት ካብን ናብን ህያባት ይለዋወጡ እዮም። ኣብዛ ዕለት እቲ ብብዝሒ ዝብርከት ህያብ ድማ ፍዮሪ እዩ። ንሕና እውን ርሑስ መዓልቲ ፍቑራት እናተመነና፣ ኣብ ኩልና ፍቕሪ ይንገስ ብምባል ሕብሪ ፍዮሪ ዘለዎ ትርጉማት ዝገልጽ ትሕዝቶ ኣዳሊና ኣለና። ከም መግለጺ ፍቕርኹም ላይክ፣ ከም ኣካል ቤተሰብ ሳብስክራይብ፣ ፍቕርኹም ናብ ካልእ ክባጻሕ ሼር እናገበርኩም ሰዓቡና። ሰናይ ምክትታል። ትርጉምን ቋንቋን ፍዮሪ ምርዳእ ክትህቦ ከለኻ ዝፈጥሮ ትርጉም ዘዕዝዝ እዩ። ፍዮሪ ንፍቕሪ፣ ንምሕዝነት ከተበርክቶ ትርጉም ክትፈልጥ ኣለካ። ፍዮሪ ሓድሽ ህፃን ክውለድ፣ ንነብሰ ጾር፣ ዕለተ ልደት፣ መዓልቲ ኣዴታት፣ መዓልቲ ፍቑራት፣ ሕቶ መርዓ ክነቕርብ እንከለና ወዘተ። ፍዮሪ ክንህብ ንኽእል ኢና። ዝተፈላለየ ሕብሪ ዘለዎም ፍዮሪታት ብምውህሃድ እውን ክንገልጾ እንደሊ ሓሳብ ከነቕርብ ንኽእል ኢና። ኣብዚ ግን ኣሰራርዓን ውህደትን ሕብርታት ክንጥንቀቐሉ ኣለና። ንገለ ሕብሪ ፍዮሪ ክንርኢ ኢና። ብቐይሕ ክንጅምር። ቀይሕ ፍዮሪ ምልክት ልዑል ተመስጦን ፍቕርን እዩ። ቀይሕ ፍዮሪ ልዑል ተመስጦና፣ ድሌትና፣ ፍቕርና እንንጸባረቐሉ ፍዮሪ እዩ። ብቐይሕ ፍዮሪ ዝተዓብለለ ወይ እውን ምሉእ ብምሉእ ቀይሕ ፍዮሪ እቲ ዝበለጸ ፍቕርና እንገልጸሉ ወይ ኣብ ልዕሊ እቲ ሰብ ዘለና ድላይ እነግህደሉ እዩ። እዚ ፍዮሪ ድማ ኣብ መዓልቲ ፍቑራት፣ ናይ ፍቕሪ ፌስቲቫላት ብብዝሒ ዝብርከት ህያብ እዩ። ቀይሕ ፍዮሪ ኣብ ልዕሊ እቲ ሰብ ዘለና ድላይ ዘንጸባርቕ ብምዃኑ፣ በቲ ተቐባሊ ወገን እውን ጽቡቕ ስምዒት ዝፈጥር ዕምባባ እዩ። ቀይሕ ፍዮሪ ሒደት ጻዕዳ ፍዮሪ ኣወሃሂድና ከነበርክቶ እንከለና፣ ናይ ስምዒት ንጽህና ዝገልጽ እዩ። ቀይሕ ፍዮሪ ንኣፍቃሪትና፣ በዓልቲ ቤትና ወይ ድማ ንኣፍቃሪና፣ በዓል ቤትና ከነበርክቶ እንከለና ዝያዳ ትርጉም ይፈጥረልና። ጻዕዳ ፍዮሪ ምልክት ንጽህና፣ ጽፈት ወይ ጽሬት እዩ። ጻዕዳ ፍዮሪ ምልክት ንጽህናን ክብረትን ገይሩ እዩ ዝውሰድ። ብባህላዊ ኣመለኻኽታ ምስ እንዕዘቦ ድማ፣ ጻዕዳ ክዳን መርዓት ማለት ቬሎ ዘለዎ ትርጉም ምስ እንርኢ፣ ንጽህና ናይታ መርዓት ዝገልጽ እዩ። ጻዕዳ ፍዮሪ ድማ ኣብ ዕለተ መርዓ ወይ ሕጸ ከነበርክቶ ንኽእል ኢና። ጻዕዳ ፍዮሪ ቅንዕና፣ ተኣማንነት፣ ምእዙዝነት ዝብሉ ትርጉም ስለ ዘለዎ፣ ንዝኾነ ሰብ ክንህቦ ንኽእል ኢና። ጻዕዳ ፍዮሪ ልዑል ውከላ፣ ምእዙዝነትን ኣኽብሮትን ዝገልጽ ብምዃኑ፣ ንኹሎም እነፍቅሮም ከነበርክቶ እንኽእል ዓይነት ዕምባባ እዩ። ከምኡ እውን ንዘለና ቅንዕና፣ ምትእምማንን ንምግላጽ ኣብ ዕርክነት ወይ ምሕዝነት ክንወሃሃቦ ንኽእል ፍዮሪ እዩ። ብተወሳኺ ጻዕዳ ፍዮሪ ንዘለና ልዑል ኣኽብሮትን ንጽህናን ንምግላጽ ንወላዲት እነበርክቶ እዩ። መዓልቲ ኣዴታት እውን ብጻዕዳ ፍዮሪ እዩ ዝግለጽ። ጻዕዳ ፍዮሪ ዝሞተ ሰብ ናብ ገነት ብንጽህና ይጽንበር ኣሎ ንምባል እውን ኣብ ግዜ ሓዘን ዝብርከት ፍዮሪ እዩ። ሮዛ ፍዮሪ ምልክት ሕያውነትን ተፈታውነትን። ሮዛ ፍዮሪ ሓያል ትርጉም ዝህብ ምዃኑ ብዙሓት ይገልጽዎ። ዘለና ሕያውነትን ፍትወትን ክንገልጽ ምስ እንደሊ፣ እዚ ፍዮሪ ተመራጺ እዩ። ሮዛ ፍዮሪ ምስ ሕያውነትን ተፈታውነትን ማራኽነት ዘንጸባርቕ ወይ ዝገልጽ ዕምባባ እዩ። እዚ ሕብሪ ብደቂ ኣንስትዮ ምሒር ተፈታውን ተመራጽን እዩ። ምስ ጻዕዳ ፍዮሪ ተወሃሂዱ ክቐርብ እንከሎ ዝህቦ ትርጉም እውን ዕዙዝ እዩ። ሮዛ ፊዮሪ ንሓንቲ መንእሰይ ጓል ምስ እነበርክተላ ዘለዋ ማራኽነት ክንገልጽ እንከለና፣ እቲ ስምዒት እውን ካብ ልብና ዝመንጨወ ምዃኑ ነብርህ ኣለና። ሮዛ ፊዮሪ ንሓድሽ ዝምድና ጥራይ ኣይኮናን እነበርክቶም። ዝምድናና ክሕደስ ምስ እንደሊ እውን እዚ ፊዮሪ ተመራጺ እዩ። ሮዛ ፊዮሪ ብዝፈጥሮ ትርጉም ብመርዓት እውን ተመራጺ እዩ። ቀጠልያ ፊዮሪ ምልክት ተስፋ። ቀጠልያ ፊዮሪ ግርማ ሞጎስ ናይ ተፈጥሮ ዝውክል እዩ። ነዚ ዓይነት ሕብሪ ኣብ ኩሎም ናይ ምዕንባብ ዘለዉ ፍጥረታት ዕምባባ እንረኽቦ እዩ። ናይ ገለ ዕምባባታት ግን ናይ መወዳእታ ሕብሮም እዩ። ኣብ ዝበዝሐ እዋን ቀጠልያ ፊዮሪ ንበይኑ እኳ ንገብሮ ወይ ነበርክቶ ኣይኹን፣ ከም ምልክት ተስፋን ብርካተ ወይ ርካት ዝውሰድ እዩ። ምስ ካልእ ኣወሃሂድና ከነበርክቶ እንከለና ድማ ትርጉሙ ዝዓዘዘ ይኸውን። ቀጠልያ ፊዮሪ ብዘለዎ ሕብሪ ናይ ተፈጥሮን ምሕዳስን ስምዒት ዝፈጥር እዩ። ብጫ ፊዮሪ ምልክት ጸዓትን ትስፍውነትን። ብጫ ፊዮሪ ወካሊ ሓይሊ፣ እወንታውነትን ትስፍውነትን እዩ። እዚ ሕብሪ ከም ሕብሪ ጸሓይ ስለ ዝውሰድ እውን ናይ ምጉልዕላዕ ትርጉም ይህብ እዩ። ብጫ ፊዮሪ ጸዓት ዘሰጋግር ብምዃን ተስፋ ንምፍጣር እውን ክንህቦ ዘለና ፊዮሪ እዩ። ሓደ ሰብ ኣብ ውድቀትን መከራን ምስ ዝህሉ ተነቓቒሑ ክዓዪ ብጫ ፊዮሪ ገጸ በረኸት ክንህቦ እንኽእል ህያብ እዩ። ብጫ ፊዮሪ ናይ ሓጎስ ስምዒት ዘበራብር፣ ደስታ ፈጢሩ ልብና ዝኸፍት ፊዮሪ እዩ። ተስፋ፣ ሓያል ጸዓት፣ እወታዊ ስምዒት ክንፈጥረሎም ንእንደሊ ወገናት ጾታ ብዘይምፍላይ ከነበርክቶ እንኽእል ፊዮሪ እዩ። ኣራንሾኒ ፊዮሪ ምልክት ናይ ህይወት ደስታ። ኣራንሾኒ ፊዮሪ ናይ ህይወት ደስታ ዘንጸባርቕን ዝገልጽን ፊዮሪ እዩ። ኣራንሾኒ ሕብሪ ዘለዎ ፊዮሪ ከም ገጸ በረኸት ምስ እነበርክት፣ ምስቲ ዝወሃብ ወይ ትወሃብ ዘላ ወገን ናይ ሓጎስን ደስታን ሃዋሁ ንምፍጣርን ንምግላጽን ክንበሃሃል መሪጽና ከም ዘለና ዘረድእ እዩ። እዚ ፊዮሪ ምቹእነት ንምፍጣር፣ ንስድራ ቤት፣ ከምኡ እውን ኣሸጋሪ እዋን ንዝሰግሩ ዘለዉ ኣዕሩኽትና ከነበርክቶ እንኽእል ፊዮሪ እዩ። ብኣራንሾኒ ዕምባባ ዝተወሃሃደ ዕታር ዕምባባ ኣብ ዝኾነ እዋን ከነበርክቶ እንኽእል እዩ። ኣብ ዕለተ ልደት እንተኾነ ግን ዝያዳ ይምረጽ። እዚ ኣራንሾኒ ሕብሪ ዘለዎ ፊዮሪ ከነበርክት ምስ እንደሊ ግን ናይቲ ተቐባሊ ትርጉም ሕብሪ ዕምባባ ናይ ምስትምቓር ወይ ምግንዛብ ዓቕሙ ኣብ ግምት ነእትዎ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ፊዮሪ ቋንቋ ኣለዎ። ኣብዚ ናይ ሎሚ ትሕዝቶና እውን ሕብሩ ብምርዳእ ዘለዎ ትርጉማት ኢና ክንገልጽ ፈቲና። ፊዮሪ ነባሪ ዝኽሪ ዝፈጥር እዩ። ንተቐባልን ወሃብን ድማ ብማዕረ ትርጉም ይፈጥር። ስለዚ ትርጉም ፊዮሪ ብምርዳእ ብምኽንያት መዓልቲ ፍቑራት ንኣፍቀርትና፣ ሰብኡትና፣ ኣንስትና፣ ደቅና፣ ስድራና፣ ኣዕሩኽትና፣ ኮታ ንኹሎም እንግደሰሎም ወገናት ዕታር ዕምባባ ነበርክተሎም። ከም ስድራ ቤት ሲነማ ሰመረ እውን በዚ ኣጋጣሚ ንኹልኹም ተኸታተልትና ዕታር ዕምባባ ነበርክተልኩም። ንኹልናን ኣብ ኩሉን ፍቕሪ ይንገስ፣ ጽልኢ ይርሓቕ እናበልና ክንሰናበተኩም። ከምቲ ወትሩ እንብሎ ላይክ፣ ሼር፣ ኮመንት፣ ሳብስክራይብ እናገበርኩም ሰዓቡና። ርእይቶኹም ኣብ ሳጹን ኮመንት ኣስፍሩልና። ሰናይ መዓልቲ ፍቑራት ይግበረልና።